ሰላም ክቡራት ተኸታተልትና፣ ከመይ ቀኒኹም? ሎማዓንቲ ኸኣ ከምዛ ትሪእዋ ዘለኹም ብዛዕባ ሲምፕል ፕረዘንት ይኸውን ኣርእስትና። ብጽሙና ንከታተል። ሃረ ሕጂ ብፎርምስ ክንጅምር ኢና። ከምዛ ትሪእዋ ዘለኹም ናይ ክልቲኡ ናምበር፣ ሰለስቲኡ ፐርሰን ብፓሲቭ ኤንድ ኣክቲቭ ፎርምስ ገይረ እታ ኤግዛምፕል ወሲደያ ዘለኹ ቨርብ ቲች እያ። ራእይዋ ከምዚ ዓይነት ፎርም እዩ ዘለዎ ሲምፕል ፕረዘንት ኮይኑ ማለት እዩ። ተቐዳሚቲ ዩዝስ ናይ ሲምፕል ፕረዘንት ንፐርማነንት ሪፒትድ ኣክሽን ወይ ከዓ ሲትዌሽንስ ክንገልጽ ኢና ንጥቀመሉ። እዚ ማለት ድማ ብኤግዛምፕልስ ንርኣያ። ቀዳሚቲ ኤግዛምፕል፣ Bob works in a hospital። ቦብ ኣብ ሕክምና ይሰርሕ ትብል ኣላ። ሕጂ ይሰርሕ እንተኢልና ሕጂ ኩሉ ግዜ ይሰርሕ፣ ይኸይድ፣ ከምኡ እንድዩ ዝትርጎም እቲ መብዛሕትኡ ሲምፕል ፕረዘንት፣ ጀነራል ማለት እዩ። እቲ ስርሑ ሲ ኣብኡ እዩ። ናይ ሓንቲ ናይዚኣ ጥራይ ኣይኮነን ዝዛረብ ዘሎ፣ ብሓፈሻ እታ ሽሙስ ኣብኡ ይሰርሕ ብላ ኣሎ። እዚ ሕጂ ናይ ፐርማነንት ሲትዌሽን ንገልጽ ኣሎ ማለት እዩ። ፐርማነንት ሪፒትድ ኣክሽን ከዓ ኣብ ትሕቲኣ ዘላ ኤግዛምፕል፣ He usually drives to work። ቀጻሊ ንስራሕ ክኸይድ ከሎ ብመንኪና እዩ ዝኸይድ ይብል ኣሎ ማለት እዩ። ሕጂ እዚ ቀጻሊ ዝገብሮ ነገር ሪፒትድ ኣክሽን ማለት እዩ። ካልእ እንተሪእና ከዓ፣ We do lots of things in our spare time ይብል ኣሎ። ሕጂ እዚ ኸዓ ኣብ ትርፊ ግዜናስ፣ ኣብ ትርፊ ግዜና ብዙሕ ነገር ኢና ንገብር፣ ንሰርሕ ኣብ ትርፊ ግዜና ይብል ኣሎ ማለት እዩ። እዚ ሕጂ ቀጻሊ ብትርፊ ግዜኦም ስፐሲፊክ ናይ ከምዚኣ ናይ ከምዚኣ ኣይኮነን። ቀጻሊ ኣብ ሕጂ ዘሎ ታሽሞኦም ኣብ ትርፊ ግዜኦም ብዙሕ ነገራት እዮም ዝዓዩ ንምባል የቢልዎ ዘሎ ማለት እዩ። ኣራይ፣ ናይ መወዳእታ ኤግዛምፕል ናይ ሪፒትድ ኣክሽን ንርኣ። The old man takes the dog for a walk every morning ይብላ ኣሎ። እዚ ኸዓ ሕጂ ንግሆ ንግሆ ዝገብሮ ማለት እዩ፣ ይገልጽ ኣሎ። እቲ ዓቢ ሰብኣይ ሲ ነቲ ከልቡ፣ ነቲ ከልቢ ማለት እዩ፣ የዛውሮ እዩ። ንግሆ ንግሆ ሸና ከምዚ ዎክ ዝገብሮ እንድሕር ኢልካ፣ go for a walk ተኢልካ ንሌክቸር ታሽሞ ክትከይድ ከለኻ ዎክ ማለት እዩ፣ ከምዚ ሸናዕ ክትብል። ኣራይ፣ እዚአን ኣብዚ ንሪአን ዘለና ከዓ ታይፒካል ታይም ኤክስፕሬሽንስ with the present simple ማለት እዩ። ኤልዌይስ ኣሎ፣ ኦፈን፣ ከምኡ ውድእ። ምክንያቱ ሪፒትድ ኣክሽን ምሽ ኢልናዮ ከምዚ ኢና ንፅሕፈሉ መወዳእታ፣ ቀፃሊ ወይ ንግሆ ንግሆ ክኸውን ይኽእል፣ ኤቭሪ ደይ፣ ኤቭሪ ዊክ ክኸውን ይኽእል፣ once, twice a week, once a week, on Fridays ወይ ከዓ on Friday ተልካ ኩሉ ሓደ እዩ። In the morning, in the evening፣ ከምኡ in the evenings, in the morning፣ ከምኡ እናበልካ ከተብል ትኽእል ኢኻ። At 10 o'clock ተልካ ሕጂ እውን ሪፒትድ ኣክሽን ትኸውን እያ። እዚ ሕጂ at 10 o'clock ትብል ዘላ ሕጂ እንታይ እያ? ቀጻሊ 10 o'clock ማለት እዩ። እታ ካልኣይቲ ዩዝስ ከዓ ከምዛ ንሪኣ ዘለና ብዛዕባ ፐርማነንት ፋክትስ ማለት እዩ። ፐርማነንት ፋክትስ ማለት ሕጂ ደይቅየር ሓቂ ወይ ከዓ ቀዋሚ ሓቂ ማለት እዩ። ንኣብነት food gives you energy እንተኢልካ ሕጂ ዝኾነ ስፐሲፊክ ነገር የብሉን። መዓስ ይህብ? ቀጻሊ ምስ ወሰድካዮ ማለት እዩ። ፉድ ሲ ኢነርጂ ይህብ እዩ። ከምዚ ከምዚ ይገብር እዩ። Paint dries quicker in summer። ኣብ ዝኾነ ሳመር ማለት እዩ። ፔይንት ድራይ እዮም ዝገብሩ ቀልጢፎም፣ ምክንያቱ ሙቐት ስለ ዘሎ። ኣብ ክረምቲ እዩ ሙቐት ዘሎ፣ ኣብ ሓጋይ ኣይኮነን ቀንዲ። ናብ ካልእ ኣርእስቲ ደኣ ከይንኸይድ እምበር። ሕጂ ብሓጺሩ እቲ ፐርማነንት ፋክት ዝበሃል ቀጻሊ ደይቅየር ሓቂ ማለት እዩ። ኣራይ፣ ሳልሰይቲ ጥቕሚ ናይ ሲምፕል ፕረዘንት ከዓ ከምዛ ንሪኣ ዘለና ንኢንስትራክሽን ክትህብ ወይ ከዓ ዳይሬክሽን ክትሕብር እንጥቀመሉ ኢና። ዳይሬክሽን ክትሕብር ወይ ከዓ ኢንስትራክሽን ክትህብ ከለኻ እቲ ሞስት ኮመን ኢምፐሬቲቭ ሰንተንስ ኢኻ ትጥቀም። ግን ካልኣይ ኣማራፂ ከዓ ብኢንዲኬቲቭ ሰንተንስ ክትጥቀም ከለኻ ብሲምፕል ፕረዘንት ከምዛ ንሪኣ ዘለና ጌርካ ክትጥቀም ትኽእል ኢኻ። ሕጂ ነዛ ኮንቨርሴሽን እሞ ከስማዓኩም፣ ከንብበልኩም እየ፣ ንስማዓያ። ድሕሪኡ ጽቡቅ ገይረ ክርዳእና እዩ። ኣራይ። ሕጂ ንኣብነት ብዩ ኢልዎ ዘሎ፣ ሕጂ እስኻ ከም ትሓትት ዘለኻ ንምርዳእ እዩ ኣብዚ ኣምጺእዎ ዘሎ። ሕጂ እስኻ ሓደ ስታዲየም በየን ምዃኑ ክትፈልጥ ደሊኻ ኣለኻ፣ ንሓደ ሓላፊ መገዲ ኣብቲ ቦታ ዝፈልጦ ዝበልካዮ፣ ይቕሬታ ዝሓወይ ከሸግረካ ዝዓይነቱ ኢልካ ክትሓቶ ኣለኻ ማለት እዩ። ሕጂ ብምንታይ ጀሚሩ ኣሎ? "Excuse me sir" ኢሉ ጀሚሩ ኣሎ። "Excuse me sir" ዝኾነ ክትሓት ከለኻ ሕጂ "Excuse me sir" ኢኻ ትብል። እንካ ሓወይ ገለ ምሻሎ ከምዚ፣ ሶሪ ኣብዚኣ እባ ከሸግረካ ዝዓይነቱ ምሻሎ ከምኡ ማለት እዩ መጀመሪ ናይቲ ዘረባ። Can you please tell me where the stadium is? እዚ ሕጂ እንታይ ኢልዋ? ስታዲየም ሲ ኣበይ ምዃኑ ዶ ምሓበርካኒ ኢልዋ። እቲ ስትሬንጀር ከዓ፣ ስትሬንጀር ማለት ሕጂ ከምዚ ሓላፊ መገዲ ማለት እዩ። እንታይ ኢሉ መሊስሉ? Oh, it is easy to go to the stadium from here. First to go straight until you reach a big junction. ሕጂ እንታይ ዝብሎ ዘሎ? ዋ፣ ናብኡ ክትከይድ ብጣዕሚ ክገርመካ ቀሊል ኢልዋ። መጀመርታ ትኽ ኢልካ ክሳብ ከምዚ ጃንክሽን ማለት መእለይ ማለት እዩ። ከምዚ ምሻሎ መጥወይ ክሳብ ከምኡ ትረክብ፣ እቲ ዓቢ መእለይ ክሳብ ትረክብ፣ ናይ ጎደና ወሰን መበሊ ጽርግያ እዚ ሒዝዎ ዝቆርጽ ምሻሎ ከምኡ ማለት እዩ። ክሳብ ከምኡ ዓቢ ትረክብ ትኽ ኢልካ ትኸይድ ኢልዎ። ድሕሪኡ ኸዓ you don't turn right there, you turn left and you continue walking until you see a big garage. ሽዑ ንየማንካ ኣይኮንካን ትጥወ፣ ትኽ ኢልካ ናብቲ መእለይ ምስ ረኸብካ፣ ትኽ ኢልካ ክሳብ ዓቢ መእለይ ትረክብ ኪድ ምሽ ኢልዎ። ሽዑ ኸዓ ንየማንካ ደይኮንካሲ ንጸጋምካ ኢኻ ትጥወ። ድሕሪኡ ኸዓ ክሳብ ዓቢ ጋራጅ ትረክብ ትኽ ኢልካ ትቕጽል ኢልዎ ማለት እዩ። ኣብዚኣ ኸዓኒ there are many cars under repair in and outside that building ኢልዎ። ሕጂ መዓት ኣለዋ ኣብኡ ዝዕረያ መካይናት ኣብቲ ውሽጥን ኣብቲ ደገን ናይቲ ቢልዲንግ ብሎ ኣሎ። ሕጂ ቢልዲንግ ብሎ ዘሎ ንመን እዩ? ነቲ ጋራጅ ምሽ ኢልዎ። ክሳብ ዓቢ ጋራጅ ትረክብ ትኽ ኢልካ ትኸይድ ንጸጋምካ ምስ ትጠወኻ ኢልዎ። ሕጂ ንዕኡ እዩ እቲ ቢልዲንግ ዝብሎ ዘሎ። ድሕሪኡ ኸዓ እንታይ ኢልዎ? You go past this garage and you go straight ahead. Go past something እንተትኢልካ ሕጂ ትኽ ኢልካ ትሓልፍ ብኡ ማለት እዩ። ጠጠው ከይበልካ ማለት እዩ። ብኡ ምሕላፍ ማለት እዩ። በዛ ዓቢ ጋራጅ ዝብለካ ዘለኹ ሕጂ ኢልዎ። ብኡ ስትሬት ትኸይድ፣ ትኽ ኢልካ ትኸይድ ብኡ ንቕድሚት ገጽካ ኢልዎ። ሕጂ እታ ታሽሙ ከመይ እያ ዘላ? ትኽ ኢሉ ክሳብ መእለይ ዝመጽእ፣ ክሳብ መእለይ ዝበጽሕ መጺኡ፣ ደሓር ንየማኑ ዘይኮነ ንጸጋሙ ተጠውዩ፣ መእለይ ምኽንያቱ ኣንጎሎ ተኾይኑስ ክልተ ኣለዎ፣ ንጸጋምን ንየማንን ዘለዎ። ትኽ ኢሉ ከኣ ሽዑ ክሳብ እታ ጋራጅ ዝረክብ ቀጺሉ መጺኡ። እዛ ጋራጅ እውን ትኽ ኢልካ ሕለፋ ብሎ ኣሎ ሕጂ። After about 5 minutes, you will see another big junction. ሕጂ ኸ እንታይ ዝብሎ ዘሎ? ንሓደ 5 ደቂቕ ትኽ ኢልካ በቲ ጋራጅ ሓሊፍካ ማለት እዩ። ምስ ከድካ ሓደ ዓቢ ካልእ ዓቢ መእለይ ከምዚ ኣንጎሎ ዘለዎ ጽርግያ ከምኡ ክትረክብ ኢኻ ብሎ ኣሎ። You cross it and you take the second road that on your right. ነታ ጽርግያ ትሰግራ፣ ሽዑ ድማ ኣይነቲ ንጸጋምካ፣ ሶሪ፣ ንየማንካ ዘሎ ወሰን ብኡ ትሕዝ ይብሎ ኣሎ። By now we should see the stadium ይብሎ ኣሎ ሕጂ። እንታይ ይብሎ ኣሎ ሕጂ? በታ ንየማንካ ምስ ሓዝካ ሽዑ እታ ስቴድየም ብማዕዶ ክትሪኣ ኢኻ ይብሎ ኣሎ ማለት እዩ። It's easy to notice and you simply can't miss it ይብሎ ኣሎ ሕጂ። ክተስተውዕለላስ ብጣዕሚ ቀላል እያ፣ ኣይጠፋእካን እያ ይብሎ ኣሎ ሕጂ። እዚ ኩሉ ሕጂ ክንዛረቦ ዝጸናሕና ናይ ዳይሬክሽን ገለ ክሕብሮ ዝጸንሐ ብምንታይ ገይሩ ሓቢርዎ? ብሲምፕል ፕሬዘንት ገይሩ። ዋላ እውን ከም ዝበልኩኹም እታ ዩ ኣጥፊእና ኢምፔሬቲቭ ሰንተንስ እውን ይከኣል እዩ። ሽዑ ከምኡ ምስ በለካ "Thank you, sir" ኢልካ ካስኻ ትውድእ ማለት እዩ። እዚኣ ሕጂ ሓጻር ኮንቨርሴሽን እያ። ኣብኡ እውን ገለ ቃላት ተማሂርኩም ክትኮኑ I hope። እቲ ታሽሙ ግን ሲምፕል ፕሬዘንት ኣብ ከምዚ ዓይነት እውን ንጥቀመሉ ምዃንና ክምህር ኢለ እየ ኣምፂኣ ነዚኣ። ሓራይ፣ ራብዓይቲ ዩዝስ ናይ ሲምፕል ፕሬዘንት እዛ ንሪኣ ዘለና ብዛዕባ ኢንስታንት ኣክሽን ማለት እዩ። ክትገልጽ ከለኻ ኢንስታንት ኣክሽን እንታይ ማለት እዩ? ንኣብነት ኮመንታተር ርኢኹሞም ኣለኹም ኣብዚ ናይ ኩዕሶ ገለ ከምዚ ቢልዋ፣ ናብዚ ቀልዕዋ፣ ንሜሲ ሂብዎ፣ ከምዚ ቢልዋ፣ ጎል ገለ ዝብሉ፣ እሶም ሕጂ እቲ ሓጺር ዝሃቦ ሂብዎ፣ ኣቢልዎ፣ ቢልዎ፣ ከምዚ ክትብል ተኾንካ ሲምፕል ፕሬዘንት ክትጥቀም ትኽእል ኢኻ። ንኣብነት ሕጂ Hector passes the ball to Short ትብል ኣሎ። ሕጂ ከምኡ ከምዚ ገይሩ ቀቢልዋ፣ ከምዚ ቢልዋ ገለታት ንክትብል ማለት እዩ። እንድሕር ብሓፈሻ ጽቡቕ ዝጻወቱ ኣለዉ፣ ማን ዩናይትድ ጽቡቕ ዝጻወቱ ኣለዉ፣ ከምዚ ከምዚ ዝገብሩ ኣለዉ ክትብል ተኾንካ ግን ፕሬዘንት ኮንቲኒየስ ኢኻ ትጥቀም። ምኽንያቱ እቲ ኣክሽን ንውሕ ዝበለ እዩ። In the middle of action ኢኻ ክትገልጽ ዘሊኻ ዘለኻ፣ ታሽሙ ኢኻ ትጥቀም ማለት እዩ። እቲ ኮንቲኒየስ ሕጽር ዝበለት ኣክሽን፣ ኢንስታንት ኣክሽን፣ ናብዚ ቀቢልዎ፣ ከምዚ ገይርዎ፣ ከምዚ ቢልዎ ክትብል ተኾንካ ግን እንታይ ኢኻ ትጥቀም? ሲምፕል ፕሬዘንት ኢኻ ትጥቀም። ሓምሸይቲ ጥቕሚ ናይ ሲምፕል ፕሬዘንት። We use the present simple for actions and events which are part of a timetable. ሓደ ስኬጁል ዝኾነ ነገር ንስኻ ክትቆጻጸሮ ዘይትኽእል ነገር ማለት እዩ። እንድሕር ደኣ ኮይኑ ሰዓት 7 ናብዚኣ ክንኣቱ ኢና፣ ሰዓት 7 ከምዚኣ ንኸይድ ኢና ብመኪና ማለት እዩ። ሕጂ መኪና ንስኻ ኣይኮንካን፣ ባስ እያ ወይ ዝተመደበ ነገር እዩ። በቃ መዓስ ትብገስ መዓስ ተብል ፍሉጥ ነገር እዩ። ሕጂ ከምኡ ከምዚ ክንከይድ ኢና፣ ከምዚ ክትከይድ እያ ክትብል ተደሊኻ ሲምፕል ፕሬዘንት፣ ስኬጁል ዝኾነ ማለት እዩ፣ ዝተመደበ ነገር። ኤግዛምፕል ንርአ። The cup final is on May 7th ይብል ኣሎ። ሕጂ እዚ እንታይ ዝብል ዘሎ? ካፕ ፋይናል ሲ እቲ ናይ ዋንጫ ናይ መወዳእታስ መዓስ ይብል ኣሎ? ኣብ 7ይቲ ናይ ጉንበት ዕለት ማለት እዩ፣ 7 ጉንበት ይብል ኣሎ። ሕጂ እዚ ዝተመደበ ነገር እዩ፣ ተመዲቡ እዩ፣ በቃ ሸዓ ይብል ኣሎ። ስለዚ እዚ ኖርማል ዊል ገለ ምእታው ኣየድልየካን እዩ። ጃስ ከምዚኣ ጌርካ ስኬጁል ተኾይኑ ብታሽሙ። ካልኣይቲ፣ the train leaves at 16:40 ወይ ከዓ 4 PM ማለት እዩ። ሕጂ እታ ትሬን መዓስ እያ ትወፅእ ይብል ኣሎ፣ ትብገስ ወይ ትኸይድ ማለት እዩ። ሰዓት 4:40። እዚ ምዱብ እዩ። ሕጂ ምዱብ ስለ ዝኾነ ሕጂ እንታይ ኮይኑ? ወላ ንመጻኢ ደኣ ይኹን እምበር ሲምፕል ፕሬዘንት ገይሩ ተጠቂሙ ኣሎ ማለት እዩ። ሕራይ፣ እታ ናይ መወዳእታ ኤግዛምፕል፣ what time did you arrive in ኣዲስ ኣበባ ይብል ኣሎ። ሕጂ እዚ ሕጂ ኣብ ኣዲስ ኣበባስ መዓስ ኢኹም ክትኣትዉ? ሕጂ ብመኪና ስለ ዝኸይድ ዘሎ እሱ መዓስ ከም ዝኣትዉ ገለሲ ፍሉጥ ነገር እዩ። ወይ መዓስ ከም ትኣትዉ ኢኹም መዲብኩሞ ዘለኹም? መዲብካዮ እኳ ኣይኮነን፣ ምምዳብ ተኾይኑ ፕሬዘንት ኮንቲኒየስ እናጥቀም። እዚ ሕጂ ከምታ ብስኬጁል ጥራይ እታ ትወዘኩም ዘላ መኪናስ መዓስ እያ ኣብኡ ክትኣቱ ዝዓይነቱ ማለት እዩ። We can also use the present simple instead of past to tell a story. It makes the action seems more direct as if happening now ማለት እዩ። ከምዚ ምሽ ኣሎ፣ ዋላ ናይ ሕሉፍ እቲ ዝኾነ ዛንታ ክትነግር ከለኻ ብፓስት እንዲኻ ትጥቀም። ኣብቲ ኮንቲኒየስ ዘድልዮ ብፓስት ኮንቲኒየስ፣ ኣብቲ ኖርማል ዝኾነሉ ከዓ ሲምፕል ፓስት ጌርና ኢና ንዛንታ ንነግር። ግን ሞር ሕጂ ናብዚ ኺድ ድብል፣ ድሕሪኡ ኸ ናብዚ ኺድ ምስ በልኩ እሱ ዛረበኒ፣ ከምዚ ገብረኒ፣ ኣነ ኸ ናብኡ ኸይድ ገለታት ኢልካ ምሽ ነቲ ዛንታ ንምምቃር ኢልካ ናይ ከምዚ ሕጂ ዝተገብረ ጌርካ ክትገልጾ ከለኻ ንኸምኡ ንምግላጽ እውን ንጥቀመሉ ኢና ማለት እዩ። እዚ ሲምፕል ፕሬዘንት ማለት እዩ፣ ኣብታ ናይ ሲምፕል ፓስት ትትክእ ማለት እዩ። ኤግዛምፕል ኣብዚ ኣሎ፣ I'm standing outside the bank, a man comes up to me and grabs hold of my arm ኢሉ ኣሎ። ሕጂ እዚ ሕጂ ከም ዝበልኩኹም ትርጉማ ከም ዝስዕብ እያ ትብል ዘላ። ኣብቲ ደገ ባንክ ማለት እዩ፣ ኣብቲ ኣፍ ደገ ባንክ፣ ካብ ባንክ ውፅእ ኢልካ ዘሎ ማለት እዩ፣ outside of the bank ደው ኢለ እንከለኹ ሓደ ሰብኣይ ናባይ ቅርብ ኢሉ ጣዕ ኣቢሉ ኢደይ ሕዝ ኣቢልኒ፣ ቅልጥፍ ኢሉ ኢደይ ሕዝ ኣቢልኒ። ከምዚ ንሰራቂ ምሽ ኣሎ እንዳ ጎየኻ ቀልጢፍካ ሕዝ ተብሎ፣ ከምዚ ኣገሪኻ ገለ ዓይነት፣ ከምኡ ብቕጽበት ኢደይ ሒዝኒ እዩ ዝብል ዘሎ። እዚኣ ሕጂ ግን most of the time ብፓስ፣ ኩላ ብፓስ ቀይርና ኢና ንዛረባ። ከም ዝበልኩኹም ግን ንኣቓልቦ ንምስሓብ ከምዚ ታሽሙ ጌርካ ኣብ ስምዒት ንምእታው ማለት እዩ። ብፕሬዘንት ጌርካ ከተብል ከለኻ እቲ ኮንቲኒየስ ዝኸውን ብፓስት ኮንቲኒየስ ዝኸውን ነበረ፣ ብፕሬዘንት ኮንቲኒየስ ዝኸውን፣ እቲ ሲምፕል ፓስት ዝነበረ ከዓ ብሲምፕል ፕሬዘንት ከምዛ ዝረኣና ይቕየር ማለት እዩ። ሕራይ፣ ናይ መወዳእታ ጥቕሚ ናይ ሲምፕል ፕሬዘንት ንርአ። We often use the present simple for future in a clause with if, when, as, while, before, after, until, by the time, as soon as። እዚኦም ረኣይዎም። ድሕሪ እዚኦም ዝስዕብ እንተኾይኑ ዋላ ናይ ፊውቸር ይኹን ብሲምፕል ፕሬዘንት ኢና ንጥቀም። ካልኣይ ዊል ኣይንእቱን ኢና ኣብኡ ኣብዚ ማለት እዩ። ኣብ ድሕሪ መን ኢልና? ድሕሪ ቢፎር፣ ድሕሪ ዋይል፣ ከምዛ ትርእይዎም ዘለኹም ኣብዚኣ ዘለዋ ኩለን እዚኦም ኮንጃክሽንስ፣ ታይም ኮንጃክሽን እዮም ዝበሃሉ እዚኦም። እዚኦም ኣይነብል ኢና፣ ብድሕሪኦም ካልኣይ ፊውቸር ኣይንጥቀምን ኢና። ኤግዛምፕል ንሃለ ኣብዚ፣ if we met at 7፣ 7 ሕጂ እንታይ እያ? ንፊውቸር እያ ተብል ዘላ፣ ግን እታ ትስዕብ ዘላ ሜን ክሎዝ ድሕሪኣ ዘላ ንረኣያ፣ ዊል ስለ ዘላ ካልኣይቲ ዊል ኣብዚኣ ኣይንእቱን። We will have plenty of time። እንድሕር ደኣ ሰዓት 7 ተራኺብናሲ መዓት ግዜ ክህልወና እዩ። ኩለን ናይ ፊውቸር እየን፣ ግን ከም ዝብለኩም ዘለኹ በዓል እዚኦም ኢፍ ገለታት እዚኦም ኩሎም ናይ ሳቦርዲኔት ኮንጃክሽን ኦፍ ታይም ፊውቸር ኣብቲ ሜን ክሎዝ እንድሕር ኣሎ ፊውቸር ኣብኡ ካልኣይ ግዜ ፊውቸር ኣይትደግሞምን ኢኻ ማለት እዩ። ሕራይ ካልኣይቲ ኤግዛምፕል፣ let's wait until the rain stops ይብል ኣሎ ሕጂ። እዚኣ ሕጂ በዓል ኢምፐሬቲቭ ኩሉ ግዜ ፊውቸር እዮም። ኢምፐሬቲቭ ተኾይኑ ሕጂስ ከምዚ ግበር፣ ከምዚ ንግበር ገለ ንመጻኢ ኢኻ ትዛረብ ዘለኻ። ናይ ዋላ ትእዛዝ ስለ ዝኾነ ንብሕጂ ንዝግበር ስለ ዝኾነ ንባዕሉ ፊውቸር እዩ። ኣብዚ ካልኣይ ግዜ ኣንቲል ምስ በልና ሕጂ the rain will stop ኣይንብልን ኢና፣ ምኽንያቱ ኣብዚኣ ፊውቸር ኣላ፣ ካልኣይቲ ፊውቸር ከምዛ ዝበልናያ ኣይትኣቱን እያ ማለት እዩ። ኦኬ፣ ንኸይድ ናይ መወዳእታ ኤግዛምፕል። By the time you get this letter, I will be in Singapore ይብል ኣሎ። ሕጂ እዚኣ ርኣይ ሕጂ። I will be in Singapore፣ ኣብ ሲንጋፖር ክህሉ እየ ምሽ ይብል ኣሎ። መዓስ እዩ? By the time you get this letter፣ ቅድሚ ነዛ ሌተር እዚኣ ናባኻ ምብጻሓ ማለት እዩ፣ ቅድሚ ምርካብካ ይብሎ ኣሎ። ስለዚ በዚ ፊውቸር ስለ ዘሎ ኣብዚ ፊውቸር ኣይነብልና ማለት እዩ። እዞም ናይ ሪላቲቭ ክሎዝ ከዓ ከምኡ ማለት እዩ። ሪላቲቭ ክሎዝ ዝብል ቪድዮ ሰሪሐ ነይረ። እቶም ዘይረኣኹሞ ኣብዚ ናተይ ታሽሙሎ ረኣይዎ። ልክዕ ከም ኣድጀክቲቭ እዩ። ብድሕሪ ናውን፣ ኩሉ ግዜ ድሕሪ ናውን ዝጠብቕ ማለት እዩ፣ ንዑ ዝገልጽ እዩ። እዚ ሕጂ እንድሕር ኣብቲ ሜን ክሎዝ ኣሎ ፊውቸርካ ኣብኡ ኣይንእቱን ኢና ማለት እዩ። Example, there will be a prize for the person who scores the most points። እንታይ ዝበሎ ሕጂ? ሕጂ ስኮር ዝገበረ ሰብ የለን። ደሓር እዩ ስኮር ክገብር። ስኮር ዝገበረ ደሓር ግን ሽልማት ኣለዎ። ዝለዓለ ነጥቢ ዘመዝገበ ሲ ሽልማት ኣለዎ ይብል ኣሎ። እቲ ምምዝጋብ ሽልማት ንመጻኢ እዩ። እቲ ፕራይዝ እውን ንመጻኢ እዩ። ግን ኣብዚኣ ዊል ስለ ዝእተወ ኣብቲ ካልኣይቲ who will score ኣይንብልና ማለት እዩ። ምኽንያቱ እዚኣ እውን ሳብ ክሎዝ ምዃና ኣይተርፋን እዩ፣ ሪላቲቭ ስለ ዝኾነት እዮም። እቲኦም ከም ዝበልኩኹም ሳቦርዲኔት ኮንጃክሽን ኦፍ ታይም እዮም። እዚ ከዓ ሪላቲቭ ክሎዝ ማለት እዩ። ክልቲኦም ሳብ ክሎዝ እዮም። ኣብዚኦም ዓይነት ታሽሙ ሲምፕል ፕሬዘንት ንጥቀም ማለት እዩ። ኩሉ እቲ ዊል ዋላ ኮንቲኒየስ ተኾይኑ፣ ስለ ብዛዕባ ኮንቲኒየስ ዘይኮነ ርእስና ኣብ ዘይምጻእኽዎ እምበር፣ ኮንቲኒየስ ተኾይኑ ኣይኣቱን እዩ ዊል። ኖርማል ፕሬዘንት ኮንቲኒየስ ንጥቀም። ከምዛ ዝበልናያ ሲምፕል ተኾይኑ ከዓ ሲምፕል ፕሬዘንት ጌርና ነብል ማለት እዩ። ሕራይ እምበኣር ክቡራት ኣሕዋት፣ ንሎምዓንቲ ዘዳለኽወን ትሕዝቶ ቪድዮ ነዚአን ምስላ ነይረን። ካልእ ግዜ ብኻልእ ኣርእስቲ ክሳብ ንራኸብ ሰሰናዩ ንዓኹም።